حراي كبرات تختاتلتي كمي حديركم وي كمي ويلكم نايلوني مدبنا بتعمي كابت كل شعب نزاربو زمسأن نسمعون زمسأن ايو هجي اب علمنا زلو كنتات انتاي يمثل ترامبس انتاي عينت عجوجو زبل زلو زعجوجو كاوي زمسأيو سلمنتايو ترامب حجي بقى هلولو زبل زلو ات ناي مجمريا زغبرو زنبره زرباتاتن كسا حجي زلو زرباتات نام منتاي يمرحنا له زحبرنا سلازخونه بزعبا ايرانن امريكانن او درجه بيصو ايران لما انتاي عقم اللوازر ينا سلازخونه زي مدب صني لكم كتسمعوا يحبر بمقصال نابت حق ابت مدبنا خناتينا اسك مرأي اتخينات امريكان اسرائيل جميروما اتمجمرا معلتي هندبت سلازخونه سئلتات بامبولاتات حريمو سئيلون نعلم بتينا ما بعلم نزن اتقينا يلهم مጨረሻ ኢራን ስዕል ይኹም አሪኮ ሳተላይት መልስኩም ናብቲ ቦታ አስከረይዎ ኢላቶ ርኢ መሰበሎ ጉድ ከም ዝኾኑ ፈሊጦ እጂ አሜሪካ ኣብዚ ሰዓት እንታይ ጌራ ሓለውለው ጀሚራ አጽዋራታ አንዩ ራዳራታ አንዩ ኮሙኒኬሽን መራኸብታት አንዩ ኣብቲ ሰዓት ናይ አሜሪካ ፕሬዝዳንት ማዓልታዊ እንዳመፀ ሓንሳ ሓይሊ ኣየር ናይ ኢራን ተቆጻጽርናዮ ሓይሊ ኣየር ናይ ኢራን ደምሲስናዮ ባህር ሓይሊ ናይ ኢራን ደምሲስናዮ ሚሳኤላት ናይ ኢራን ደምሲስናዮ ኢራን ሕጂ ክትብተን እያ መንግስቲ ናይ ኢራን አጥፊእናዮ ህዝቢ ኢራን ሰላማዊ ሰልፊ ክገብር እዩ معات حلولو سمعنا معات إيرانس تذكر تعنو اللو أتوم حزوم من زمسو مراخب عبيت مراخب أيرات تعنا زنبرا تزبيت أن هدما نقدميت إذا حيلي يلن ميسائل بمولو دمسيسنا يلنا ناينكرر بوتا حريمنا يلنا حيل أيرا داخلنا لنا ما كلا خيل يلن سعيد كابك جو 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 زوز نبرة ترامب إسرائيل يدوم يوم التخوين عطات أو نبولو يلو وأنت دعنيو أنت دع منهم نجار زي الله كما يجر كخوين عطات أو تبل نزار عربي لو حراي نزار عرب تدليهم نزار عرب شكري بالليلين كيدا زن قبري لو معنا نو السخاتكم زن قبرو حراي كن قبرينا نعطرح مسيا أبزررو كفيلا أي زن كده بيع رسيعته خيدا بدحر إدما لما أنا بجخاتكم بقى حجيخ نسمع معينا تسوع علي ساتهم زبولوه قبري تراح انتاشم حراي بالي حجي دلاي كنا خد قبري تسعير اللي خد راح بري الساعة انت إلكي نتنقل في حقرات انت داري هو حقيا انت داري دلاي كقبريا نحن خد نسمع معينا السخقن تسعير زبل نقر تراح قبري إيديه يبلغو أمريكا زبلتني كقبري كي تراح تزارب زي أطرحينا خواق من دالي يقولوا نو خموس أي قبرني سعرنا ينا نحن سلازي سخاتكم تسعيرنا بلون بري نحن ينبلن نايلهم بزيد ما بقى هلولو تجميرو كندي زربا تزريبو كندي تباهيلو حجي أما جرشا إيران أمريكا صباح أب باكستان زررو كنقبر إيران دابلت
ናይ ኢራን ወፃኢ ጉዳይ ሚኒስትር ኣብ ፓኪስታን ኣትዩ ምስ መንግስቲ ፓኪስታን ተዘራሪቡ ናብ ሩስያን ናብ ኦማን ዑደት ገይሩ ኣሜሪካ ተስፋ ቆሪፃ በቃ ይትኺዱ እሳቶም እንተዳ ዘይመፁ ንሕና እንታይ ክንገብር ከይድና ግደፎ ኢላ ኢራንም ግደፎ ኢላቶም ሕጂ ድማ ከም ብሓድሽ ዓጀብጀው ጀሚሩ ትራምፕ ክንፈርስ ኢና ኢሎምኒ እንዳፈረሱ እዮም ምስ ፑቲን ተዘራሪብና ፑቲን ኢራን ኑክሌር ክትሰርሕ ፍቃደኛ ኣይኮነትን እያ ሃለውለው ጥራሕ ሓደ መዓልቲ ሓቂ ከይትዛረበ ሓደ መዓልቲ ስዕረቱ ከይኣመነ እዩ ፈትዩ ከይፈተወ ግን ስዕረቱ ከኣመን እዩ ሕጂ ፈትዩ ከይፈተወ ስዕረቱ ከኣመን እዩ ኢራናውያን ትም ዝብል ፖለቲካ ሒዞም እዮም ዘለዉ ሕጂ ጥራሕ ተንኪፍና ሕጂ እንተተንኪፍና ግን ኣብ ውሽጢ ክንመፅእ ኢና እዮም ኢሎማ ስለዚ ኣብ ኣሜሪካ ተሰሪቀን ዘለዋ ድሮናት ኣብ ውሽጢ ኣሜሪካ እየን ዘለዋ መን ይሰሪቀዋን ህዝቢ ኣሜሪካ ነዚ ዘሎ መርሒነት ብፍፁም ኣይደልን እዩ ዘሎ ናታንያሆ ናይ እስሪ ትእዛዝ ወፂዎ ኣሎ እስሪ ዝፅበዩ ዘሎ ሓንቲ ምስክርነት ጥራሕ ይክህብ ምስክርነቱ ምዝሃበ ኣብ ቤት ማእሰርቲ ከኣትዩ እዚ እቲ መጀመርያ ዝገበሮ ናይ ቀጠፍጠፍ እዩ ሕጂ ድማ ምስ ትራምፕ ኮይኑ ዝሰርሕዎ ቀጠፍጠፍ እሱ ድማ ካልእ ጉዳይ ምስ ትራምፕ ብሓንሳ ትራምፕ ኣብ ኣሜሪካ ክፍረድ እዩ እዚ ድማ ኣብ እስራኤል ክፍረድ እዩ ካልኣይ ማለት እዩ ስለዚ ክልቲኦም መራሕቲ ቅድሚኦም ዘሎ ማእሰርቲ ጥራሕ እዩ ሕቡራት ኣውሮፓ ሓንቲ ነገር ከይትገብር ኣብ ፀገም እያ ዘላ ንባዕላ ካብቲ ዘላቶ ፀገም ንምውፃእ ከቢድዋ እዩ ዘሎ ናይ ኣሜሪካን ሰራዊት ከውፅእ ትብል እንዳሃደደቶም እያ ዘላ እዚ ሰራዊት እንተዳ ወፂኡስ ሩስያ ከተዘብጣና እያ ምስ ኢራን ኣይንተኸናኸኸፍ ስኢልና ምስ ሩስያ ዘለና ነገር መጀመርያ ነፃፍፍ ምስ ሩስያ መዘፃፈፍና ብሩስያ በሸነኽ ሩስያን ቻይናን ጌርና ድማ ንኢራን ክነርክበላ ኢና ኢራን ክንልምና ኢና መጀመርያ ግን ምስ ሩስያ ዘሎ ነገር ክፍታሕ ኣለዎ ዝብል መርገፂ ሒዞም ኣለዉ ንትራምፕ ገዲፎም ኣለዉ ዓለም ብምሉእ ገዲፋቶም እያ ተዘላ ንትራምፕ ናይ ስዑዲ ወፃኢ ጉዳይ ሚኒስትር እንታይ እዮም ኢሎም ናይ ኳታር እንታይ እዮም ኢሎም ምስ ኣሜሪካ ዘለና ርክብ ክነቋርፅ ኢና ምስ ድለናዮ ርክብ ክንገብር ኢና ኣሜሪካ ምሽ ንዓና ክትሕሉ ንነብሳ ክትሕሉ ኣይከኣለትን እያ ስለዚ ንሕና ምስቲ ዝጣዕመና ርክብ ክንገብር ኢና ዝብል ድማ ዘረባ ውፅኡ ማለት እዩ ስለዚ እዚ ክንርኢ ከለና ኢራን 100% ስዒራ ኣላ ኣሜሪካ ድማ ተሳዒራ ኣላ ኣሜሪካ ኣብ ሃለውሎ እያ ዘላ ሕጂ ኣብ ዝቐረበ እዋን ድማ ሱፐርሶኒክ ሚሳኤል ሰሪሕ ኣለኹ ትብል ኣላ ኩሉ ዓለም እኮ ተተዓጢቑ እዩ ዘሎ ኣሜሪካ ሕጂ ኣተዓጢቐ ትብል ዘላ እዚ እውን ሕሶት እዩ ምክንያቱም ካብ ቴክኖሎጂ ርሒቆም እዮም ዘለዉ እሳቶም ኣብ ቀጠፍጠፍን ኣብ ተሃዲድን ኣብ ምምንጣልን እዮም ነይሮም ሕጂ ግን ዝምንጠል ነገር የለን መንጢልካ ክትነብር ኣይትኽእልን ኢኻ ኩሉ ነቂሑ ኣሽንኳይ ሕጂ ኣሜሪካ ከምዚ ከይኮነት ቀደም ከማ እንዳተፈርሐት ግልኪል እንዳበለዋ እዮም በዓል ኣፍጋኒስታን 20 ዓመት ተዋጊኦም ብክላሽን ሰጊጎማ ስለዚ እሳቶም እቲ ሕጂ ትራምፕ ዓጀውጀው ዘብሎ ነገር እንታይ እዩ ዓቕሊ ፅበት ጭንቀት ፍርሒ ራዕዲ ውድቀት እዩ ዘመልክት ኢራንስ ኩርዕ ኢላ ኮፍ ኢላ እንታይ ዘርእየና እዚ ድማ ኢራን ሓያል ጎብለል ሃገር ምዃና ሓያል ጎብለል ሃገር ምዃና ስለዚ ኩቱር ዓጀውጀው ዘምፅኦ ነገር እንተዳ ኣሎ ፍርሒ እዩ ዝፈርሐ ሰብ እዩ ዓጀውጀው ዝብል በዚ ዶ ደምሲስና ዶ እዚ ኩሉ ደምሲስናዮ ዝበልዎ ምስቲ ደምሲስናዮ ዝበልዎ ድማ ንዑ ንዘራረብ ኢሎም ኢሎምን ኣለዉ ምስቲ ደምሲስናዮ ሓይሊ የብሉን እዩ ዝበሉ ሰራዊት ድማ ተኽሲ ጠጠው ንበል ኣነ ብወገነይ ንበይነይ ተኽሲ
ኣናዊሕ ኣለኹ ንዘይተወሰነ ግዜ ክሳብ ምባል እዮም ኣብፅሖሞ ስለዚ ኢራናውያን 1 ትሪልዮን ግዜ ስዒሮም እዮም ሕጂ ምእዋይ ተሪፎ ዘሎ ተሳዒረ ኣለኹ በቃ ያእኽለኒ ኢላ ሙፃ ጥራሕ እንተወፂኣ ካብ ገልፍ ሃገራት ድማ ተመሊሳ ተኣትወሉን ነገር ድሕሪ ሕጂ ክትቀብፆ ኣለዋ ኣብ ዓለም ጎብለል ኮይነ ከም ድላየ ክነብር ከም ድላየ ክእዝዘ ዝበሃል ነገር ጠጠው ክብል እዩ ንድሕሪት ምምላስ ክመፅእ እዩ ማለት እዩ እዚ ድማ ይተርፍን እዩ ተፃሒፉ ኣሎ ብፈጣሪ ብሰብ ከማን ድሕሪ ሕጂ ናብኡ ዝምለስ ወዲሰብ ፍጡር ወዲሰብ የለን ማለት እዩ ስለዚ ኢራን ብዘይ ሓደ ምምስማስ ስዒራ ዘላ ክቡራት ተኸታተልቲ ኩቱር ዓጀውጀው ፍርሒ ይገልጽ ስለ ዝኾነ ዓጀውጀው ና ትራምፕ ካብ ራዕድን ካብ ፍርሕን ምዃኑ ክትፈልጥዎ ዘለኩም ዓብይ ሓበሬታ እዩ ክቡራት ተኸታተልቲ እዚ ሓበሬታ ናይ ሎሚ ነዚ መስል ተኸታተልኩም ይቐኒለይ ምሸት ብኻልእ መደብ ይረኸበና ቻው ቻው